ሃገራዊ ታሪኽ መግለጺ ክብርን መንነትን ርዝነትን ናይ ሓደ ሕብረተሰብ እዩ። ኩለን ሃገራት ድማ ብዓይኒ ታሪኽን ክረኣያ ሓደ ዓይነት ክብሪ ዝወሃበን ኣይኮነን። እቲ ምንታይ ብመንጽር ዝገጥመን ብድሆታት ንዕኡ ንምስዓር ዘጥርየኦ ቅያታትን ዝሰርሐኦ ፍጻሜታትን ስለ ዝፈላለ ማለት እዩ። ብኡ መንጽር ርዝነቱ እውን እንተኾነ መስተንክራዊ ጅግንነት ስዉኣትን ህልዋትን ተጋደልቲ ሓርነት ኤርትራ ንሕና ወለዶታት ኤርትራ ወነንቲ ረዚን ሃገራዊ ታሪኽ ክንከውን ኣኽኢሉና ኣሎ። ስለዚኦም ድማ ስነጥበባውያንና ሰብ ውዕሎ ከምኡውን ክኢላታት ጸሓፍቲ ነዚ ታሪኽ እዚ ንወለዶታት ከሰጋግሩ ካብ ወለዶ ናብ ወለዶ እውን ከይተሸመመ ከይተጎርመመ ከይተጎርፈ ኩሉ ክሓልፍ እጃሞም ዘበርክቱ ዘለዉ ሓደ ካብኦም ሳሙኤል ገብረኣዶና እዩ። ዓመት መጸ ድማ ኣብ ዝኽሪ ስርሒት ፈንቅል ይኹን ኣብ በዓል ናጽነት ብዙሕ ስርሓት የፍሪ እዩ። ንሎሚ ምስኡ ዝተኻየደ ዕላል እዩ ስዒቡ ክቐርበልና። ፊዮሪ በርሀ ኣዳልያቶ ዘላ ናብኡ ከስክረኩም። ህዝባዊ ግንባር ሓርነት ኤርትራ ጎቦታት ስንጭሮታት ጎላጉል ሰጊሩ ጸምየ ጸሚኤ ዓሪቐ ከይበለዩ መሪር ቃልሲ ኣሕሊፉ ተዓዊቱ። ንእስነቱ፣ ኣካላቱ፣ ዕድሉ ብዓቢኡ ድማ ህይወቱ ንሃገሩ ወፍዩ። ንጸላእቱ ሓንሳብን ንሓዋሩን ኣውዲቑን ስዒሩን። ሓቂ ሒዙ ሓይሊ ሓቂ ኣሚኑ ኣብ መትከሉ ዕርፉ ኣጽኒዑ ስለ ዝኸደዩ ድማ ክዕወት ክኢሉ። ህዝባዊ ግንባር ጸላኢ ኣስማቶም ከንጸባርቑን ብኣስማቶም ክምሰለሎም ንዝተመነዮም ውቃው፣ ናደውን ካልእ ንዝተሰመዩ ዓበይቲ እዝታት እናደምሰሰ እዩ ንጸላእቱ ስዒሩ ናጽነት ኣምጺኡ ዓወቱ ኣንጸባሪቑ። ሓደ ካብ ብዙሓት መረርቲ ተጋደልቲ ልዑል ብቕዓቶም ዘመስከሩሉ ግጥማት ድማ ስርሒት ፈንቅል እዩ ነይሩ። ሰምሃር ክትከላ ብመሬት ብባሕሪ መእተዊ ካሓሪ። ስርሒት ፈንቅል ንዓለም ዘደነቐ፣ ቅያ ኤርትራውያን ዘመስከረን ንመግዛእቲ ኢትዮጵያ ሃደሽ ዘበለን ዘኹርዕ ታሪኽ ህዝቢ ኤርትራ እዩ። በዚ ድማ እዩ ዓመታዊ ብፍሉይ ዝዝከርን ዝጽንበልን። ዓመት መጸ ድማ ኣብ ዓውዲ ስነ ጥበብን ካልእ ዝነጥፉ ሞያውያንን ታሪኽ ስርሒት ፈንቅል ብደርፊ፣ ሙዚቃዊ ድራማ፣ ግጥምታት፣ ትልሂታትን ካልእን የንጸባርቕዎ። ሓደ ካብቶም ንዝኽሪ ስርሒት ፈንቅል ንምንጽብራቕ ስነ ጥበባዊ ኣበርክቶ ዝገብሩ ድማ ሳሙኤል ገብረኣዶና እዩ። ዝመጸ ይምጻእ ርብርቡ እምበር ኣብ ቅድሚ ህዝቢ ኤርትራ ጠጠው ክብል ዝኽእል ሓይሊ የለን። እዚ እዩ ኸዓ ዘግጥመኒ ኩሉ ግዜ ዝስምዓኒ። ህዝቢ ኤርትራስ ውሑድ ህዝቢ፣ እንታይ ዓይነት ሓይሊ፣ እንታይ ዓይነት መስተንክራዊ ክእለትን ብቕዓትን እዩ ዘለዎ እዚ ህዝቢ። እቲ መሪሕነቱ ከመይ ዝኣመሰለ እዩ? ከመይ ዝኣመሰለ ቃልሲ እዩ? እዞም ደቅናኸ ዋላ ንስኻትኩም እዞም ተወሊድኩም ዘለኹም ከመይ ኢሉ እዩ እቲ ብሓንሳእ ንነገራት ቅልጥፍ ኢልካ ሕዝ ኣቢልካ ብርቱዕን ሓያልን ኣርካንን ክትከውን ትኽእልሲ? እንታይ እያ እዛ ምድሪ ኢለ ይግረም እየ። እዛ ምድርናስ እንታይ ዓይነት ሓይሊ እዩ ዘለዋ? ስለዚ ተረብርብ ጥራሕ ይመጽዋ። ብኽፉእና እኮ እዮም ዝመጹ፣ ከጥፍኡና ከቕህሙና እኮ እዮም ዝመጹ፣ ከጽንቱና እኮ እዮም ዝመጹ። ግን ኣይክእልዎን እዮም። ምኽንያቱ ኩሉ ንጻወሮ ንሕና ንጻወር፣ ንጥሜት ንጻወራ፣ ንዕርቃን ንጻወራ፣ ንሽግር ንጻወራ፣ ንክብደት ንጻወራ። ተጻዊርና ኣረብሪብና ንጸላእትና ግን ዕዉታት ንኸውን። ኩሉ ግዜ ኸዓ ዕዉታት ኢና። ኣካልካ ነይሩ መድፍዐኛ ጽቡቕ ዝንጽር ታንከኛ ማሕተም ኣቕኒዑ ናብ ነፈርቲ ኦራላት ነይረን ሰዓብቲ ኦራላት ነይረን ሰዓብቲ ናየይ ቡምባ ጠያይት ጎረድቲ ኣብ ማእኸል ጉርጉሱም ኣየይ ናብ ሳሊላ ማዕዶ ትግንጸል በረን ሓዋ። ድኹማት ኣይኮንናን ንሕና። ኣበየናይ ደጀን ይኸውን፣ ኣበየናይ የጥቅዕ፣ ብዓዲ ያዕቆብ ዘሎ ወገን ግንባር በየን ይኸይድ፣ ኩሉ ተደምዲሙ ዝኸደ እዩ። ኣብ መወዳእቱ ኸዓ ታንክታት እንዳዓነዋ ኣብ ዒላ በርዒድ፣ ኣብ ኩሉ ወገን፣ ብባጽዕ ወገን ከምኡ እዩ ተሳሒቡ። ስለዚ እናሃረመ እናሃረመ በይ መጺኡ ኣብ ዕርድታት ሰሜናዊ ሳሕል ኣትዩ ማለት እዩ። ብየማንን ብጸጋምን ኣብ ናቕፋ፣ ብኡ ኸዓ ብበዓል ገረግር ከኣ ኣብ ሰሜናዊ ሳሕል ከኣ ዓሪዱ ማለት እዩ። ኣብዚ ክዓርድ ከሎ ጸላእቱ እንታይ እዮም ኣፍርስ ኣቢሎም ክበልዕዎ እዮም ሓሲቦም። ኣብ ባሕሪ ክሕውስዎ እዮም ሓሲቦም ነይሮም። ግን መዓልቲ ብመዓልቲ እንተኸደት ኣይከኣሉን። ኣፍራዝኡ እናኾዓተ፣ ኣብ ደጀን ዘሎ ብቕዓት እናወሰኸ፣ ክእለታቱ እንዳስመረ፣ ምስ ህዝቡ እንዳተሓዋወሰ፣ ኣብ ውሽጢ ግዳም ከኣ ናይ ድብያ ናይ ድሕሪ መስመር ስርሒታት እናሰርሐ ብኹሉ ወገን ንጸላኢ ኣላሽ ኣቢልዎ። ስመይ ስም ሕድሪ። ፈንቅል እዩ ስመይ ትብል ግጥሚ ሓንቲ ካብተን ናብ ባሕሪ ስርሒት ፈንቅል እትመልሰና ፍርያት ገጣሚ ሳሙኤል ገብረኣዶናይ እያ። ቁጽሪ ስመይ ስም ዝኽሪ ስመይ። ዝተረቡ ኣስማት ዝተሓናገሩ ንእለት ተጠሚቖም ብቱታ ዝተሩ ቅድሚ ፍጻሜ ጽባሕ ዝጎሩ እሞ ዕድመ ጸናጹ ዘይስዕቱ ዘይሰሩ ቅድሚ ውዕሎ ኣብ ትንቢት ዘቕትሩ ብሃርፎ ተጎምጅዮም ዝሓድሩ ምስዞም ኣስማት ስም ናዕታ፣ ምስዞም ኣስማት ስም ዋዕታ፣ ስም ክረራ ጢንታ፣ ስም ተደረቦ፣ ስም ተደመሮ፣ ቅጽላት ዘዋዕውዖ ነጋሪት ከበሮ። ስመይ ሓደ መጀመርታ ከም ስርሒት ፈንቅል ዛዛሚ ኲናት ዝተፈጸመሉ እዩ። ምናልባት ዛዛሚ ኲናት ናይ ደቀምሓረ ብዝነበረ በቲ ጎላጉል ናይ ዓዲ ጎልጎል ጉራዕ ወይ ብኣፈልባ ወገን ዝነበረ ግንባር ክመስል ይኽእል ይኸውን። ግን መሰረቱ ክሳብ ዛዛሚ ዝገበረ ሓይሊ እንተሎ ናይ ስርሒት ፈንቅል ስራሕ እዩ። ሕጂ ከም ስርሒት ኣርሓ ስርሒት እዩ። ናይ ክልቲኡ ማእከልካ እዩ። ናይቲ ቅድሚ ሕጂ ዝተገብረ ስርሒትን፣ ማለት ናደው ተደምሲሱ፣ ቃውዝ ተደምሲሱ፣ እቶም ናቱ እዝታት ናይ ደርጊ ኩሎም ተደምሲሶም እዮም። ፈንቅል ኣብ መንጎ መጺኡ ማለት እዩ። ውጽኢት ናይ ምርብራብ ናይቲ ዝተገብረ ጻዕርታት ኣቐዲሙ ዝነበረ ናህሪ ዘለዎ ስርሒት እዩ። ህዝባዊ ግንባር ብጀካ እዚ ስርሒት እዚ ስም ኣውጺኡ ኣይፈልጥን። እቲ ዝሕጉስ፣ ብዙሓት እውን ሕጂ ዝዛረብሉ ዘለዉ፣ ቃልሲ ህዝቢ ኤርትራ ወይ ከዓ መሪሕነቱ ህዝባዊ ግንባር ሓርነት ኤርትራ ወይ ከዓ እቲ ተጋዳላይ፣ እቲ ተቓላሳይ ብመላእ ማለት እየ፣ ኣብ ወጻኢ ዘሎ፣ ኣብ ውሽጢ ህዝቢ ኤርትራ ኮይኑ ዝተዋስኤ፣ ኣብ ገድሊ ኮይኑ ዝተዋስኤ፣ ጃህራ የብሉን፣ ፈኸራ የብሉን። እዚ ንገብር ኢና፣ እዚ ክሳብ ሕጂ ብዙሓት ጀነራላት ናይ ደርጊ ማሪኹ፣ ብዙሓት ጀነራላት ናይ ሩስያ እውን ከይተረፈ ማሪኹ፣ ንየታ ግን የብሉን። ከም ዝገበርና፣ ከም ዝገበርና፣ ሆሆ፣ ኦረዮናና ዝበሃል ቅረራ፣ ሽለላ የብሉን። ብዙሕ ስማቱ ስም ቁጽሪ እዩ። መብዛሕትን ኣስማት ናይ ገድልና እንዳ 1፣ እንዳ 4፣ እንዳ 96፣ እንዳ 4፣ እንዳ 31፣ 61፣ 525 እንዳበልካ በብዓይነቱ ኣስማት ኣሎ ማለት እዩ። ስለዚ ብሽም ቁጽርን ብሽም ስዋኣትን፣ ስም ስዋኣትን ንዕኡ ትገልጽ እያ እታ ግጥሚ ማለት እያ። ሕሹኽ ኢልካ ዝድመጽ ዓይነት ደኣ እምበር፣ ጃህራን ፈኸራን ትገብሮ ኣይኮነን። ኣድማዕነቱ ኣብ ግብሪ እዩ ዝረአ እቲ ቃልስና። ክሳዕ ሕጂ እውን ትም ምባል ኢና ንፈቱ፣ ትም ምባል ኢና ንመርጽ። እቲ እንገብሮ ንገብሮ። ዝገብር ነዲኡ ነይነግር ዝበሃል ምሳሌ ኣቦታትና እውን ኣለና። ከምኡ እዩ ዕቢና ናይ ወለድና ናይ ኣዴታትና። ስለዚ እታ ስታይ እንታይ እያ ትብል ማለት እያ? ስመይ ፈንቅል እዩ። ምኽንያቱ ሓንሳእ ምስ ተገዝረ ወይ ምስ ተጠምቀ ካልኣይ ግዜ ኣይገበርናን። ፈንቅል ካልኦት ናይ ኢትዮጵያን ሓይልታት እንታይ ይብሉ? ቴድሮስ፣ ስርሒት ስፓርታካይድ ይብሉ፣ ተራራ ይብሉ፣ ነበልባል ይብሉ፣ ውቃው እዝ ምታው በለው፣ ናደው፣ ናደው ማለት እዩ፣ ንዓብሎ ማለት እዩ፣ ምታው ህረሞ እዩ፣ ውቃው ውቃዕ ውቃዓዮ እዩ። ከምኡ እናበሉ እዮም እዝታት እናገበሩ በስማት ክምሰለሎም ዝደልዩ። ናትና ግን በስማት ዘይኮነ እቲ ዘገድስሲ ግብራዊ ስራሕ ይሰርሕ፣ ግን ሓንቲ ስርሒት ወፅያ ካብዚ ሙሉእ ዕድሜና ማለት እዩ፣ 30 ዓመት ናይ ገድልና ሓንቲ ስርሒት ወፅያ። እታ ስርሒት እቲኣ ከዓ ስርሒት ፈንቅል ተባሂላ። ሕንሳስ ልደን በኹርን ስም እያ። ስለዚ እዚኣ እያ ስመይ ንዓይ ከም ኤርትራዊ ንዝቕፅል ፈንቅል እየ፣ ኣቐድም ፈንቅል እየ፣ ሞዴልና እያ፣ ትእምርትና እያ ፈንቅል ማለት እዩ። ፈንቅል ማለት ከዓ ብስውእ ክግለጽ ይኽእል እዩ። ፈንቅል ከዓ ብናዕ ዘብል ዝፍንቅል። ክትፍንቅል ከለኻ እንታይ ትረክብ? ነዳዲ ክትረክብ ትኽእል ኢኻ፣ ማይ ክትረክብ ትኽእል ኢኻ ኩዒትካ፣ ሓቀይ? እንድሕር ፈንቂልካ ሓሳብ ክትረክብ ትኽእል ኢኻ፣ ትምህርቲ ክትረክብ ትኽእል ኢኻ፣ ህንጻ ክህነጽ ይኽእል። ፈንቅል ስራሕ፣ ሓርኮትኮት በል፣ ፍሓር፣ ኩዓት እሞ እቲ ኩዕታ ናብ ስልጣኔ፣ ናብ ማሕበራዊ ዕብየት ዘምጽእ እዩ። ስለዚ ብኣኣ እየ ኣነ ሕጂ እታ ስመይ ፈንቅል እዩ ዝብል ከም ግጥሚ ዝወሰድኩዋ። ብርግጽ ከኣ ስምና ፈንቅል እዩ። ስቲል ንፍንቅል ኣለና። ጸላእትና ኩሉ ግዜ ኣብ ቅድሚ ህዝቢ ኤርትራን መሪሕነቱን ጠጠው ዝብል ሓይሊ የለን። ይፍንቀል ማለት እዩ። ሕማቕ ዝገበረ ማለት እዩ። ተጻበኤ መስለኒ። ተራባሪብና ክሳብ ኣላሽ፣ ተራባሪብና ክሳብ ምላሽ፣ መንዩ ማይ ማይ ኢሉ ዝወደቐ ብሸታሕ፣ መንዩ ዝኣቱ ዘሎ ኣብ ብርሃን ኣብ ወጋሕ ትብል ግጥሙ እውን ህዝባዊ ግንባር ሓርነት ኤርትራ ስኒ ብምንካስ ክሳብ መወዳእታ ሳላ ዝጸንዐ ከም ዝተዓወተ እትገልጽ ግጥሚ እያ። ብዛዕባ ኣብ መበል 30 ዓመት ዝኽሪ ስርሒት ፈንቅል ዝቐረበት ግጥሚ መግለጺ ክህበና ንሳሙኤል ገብረኣዶናይ ተወኪስናዮ ኔርና። ተረባሪብና፣ ተረባሪብና ኢና ክሳብ ኣላሽ፣ ተረባሪብና ኢና ክሳብ ምላሽ። መን እዩ ማይ ማይ ኢሉ ዝወደቐ ብሸታሕ? መን እዩ ዝኣቱ ዘሎ ኣብ ብርሃን ኣብ ወጋሕ? ኣብ ሓደ ጎልጎል፣ ኣብ ሓደ መግጠም፣ ኣብቲ መን ከኣለ መን ሓዘ ቀቢጸ ክፋለም፣ እምነት ነይሩኒ ከም ዘይወድቕ፣ ራእይ ነይሩኒ ፈሊሰ ክጸድቕ። ኣታ መን እዩ ረብሪቡ? መን እዩ ብሕመቕ ለዚቡ? መን እዩ ምኽኣል ስኢኑ ኢዱ ሂቡ? ጥምየት ፈቲኑኒ እኽሊ፣ ቀርዒዶ ጊደበሉ ሸምጢጠ ሓምሊ፣ ንኣፍ ጠልቆም ብቆሎ ዓተር፣ እኹል በጽሒ ተመስገን ክድረር። ከብድን ሕቖን ተላጊቡ ክጥወ ክቋጸር። ሕጂ ተረባሪብና ኸኣ እንታይ እያ? ጸላእትናሲ ኩሉ ግዜ ዘደንቐኒ፣ ዘገርመኒ፣ እንቋዕ ተወለድኩ ይብሉ እዮም ብዙሓት ሰባት። ንሃገራት እኮ ኩሎም ተወሊድናለን፣ እንቋዕ ተወለድና፣ እንቋዕ ተወለድና ይብሉ እዮም። ሓደ ሓደ ግዜ ፌክ እዩ። ተወሊድና ኢልካ ልክዕ እዩ፣ መሬትካ ኣይትኸድዕን ኢኻ። ዋላ ኣዴኻሲ ዝኾነት ትኹን፣ ጽልልቲ ትኹን፣ ጥዕይቲ ትኹን፣ ንፍዕቲ ትኹንሲ፣ ኣዴኻ ኣዴኻ እያ፣ ኣቦኻ ኣቦኻ እዩ። ነቦኻ ኣይትኽሕድን ኢኻ፣ ኣዴኻ ኣይትኽሕድን ኢኻ፣ ዓድኻ ከኣ ኣይትኽሕድን ኢኻ። ግን ዓይነት ኣለወን ከኣ ዓድታት። ኣደ ከምቲ ዘለዋ ዓይነት ብልጽቲ ኣደ ኣላ። ኣደ ክትኮነልካ፣ ብልጽቲ ክትኮነልካ መቸም ኣበይ ይርከብ? ሕጂ ኸኣ ኤርትራ ብልጽቲ ምድሪ እያ። ናይ ዓወት ምድሪ እያ። ሳክሰስ፣ ኩሉ ግዜ ዓወት ዘመዝግብ ዓይነት ውድብ ክትረክብ ከለኻሲ የደንቕ እዩ፣ ወይ ከኣ መንግስቲ። ሕጂ እናተረባረብና ኢና ከይድና። ጸላእትና ከምቲ ኣቐዲመ ዝበልክዎ ወንበዴታት እናበሉ ክኣስሩና ብቐሊል ብቁጽርና እዮም ገሚቶምና፣ ግን ተሳዒሮም። ምዝላቕ ጌርና፣ ንኣብነት ሶቭየት ሕብረት ኣትዮም፣ ኪባ ኣትዮም፣ የመን ኣትዮም፣ ናይ 77 ዓወት ናይ ከተማታትና ነስመራ ምስ ቀረብና ኢና ንድሕሪት ተመሊስና። ክነዝልቕ እንከለና ግን ድኹማት ኣይኮንናን ንሕና። ብኹሉ ወገን ንጸላኢ ኣላሽ ኣቢልና። ኣይከኣለን ጸላኢ። መጀመርያ ውቃው እዝ ዝበሃል እቲ ንነዊሕ ቦታ ነቲ ባሕሪ ሒዝዎ ዝነበረ ቦታ ተደምሲሱ። ናይ ምቁጽጻር፣ ናይ ጎልጎል ምቁጽጻርና ኸኣ ብግብሪ ተራእዩ። ታንክታት ጌርና ንጸላኢ ክንሕምሽኽ ከም ንኽእል ብግብሪ ኣብ ጎልጎል ክራይን ኣብ ጎላጉል ኣውገትን ተራእዩ ማለት እዩ። እዚ ሕጂ ጸላኢ እንታይ ኮይኑ? እቲ ክቐትል ዝሓሰበ ተቐቲሉ፣ ረብሪቡ፣ ከም በዓል ኮሎኔል ተሰማ ዝኣመሰሉ ተማሪኾም ማለት እዩ። ናደው እዚ እውን እቲ ኣነ ኢሉ ዝንየት፣ ናደው ማለት ውቃው ክወቅዕ ኢሉ ዝመጸ እዩ። ናደው ከኣ ከምዚ ናይ ሓደ ጎቦ ከውሒ ካብ ላዕሊ ወዲቑ ናዕ ዝብል፣ ናዕ ክብለኩም እየ፣ ከሪኦኩም እየ ኢሉ ዝመጸ ሓይሊ እዩ። እዚ ሓይሊ እዚ እውን ኣብ ኣሎ፣ ናይ ጃለነት ግዜ ኣሎ፣ ናይ ተበግሶ ግዜ ኣሎ። ክሳብ ናይ ጃለነት ግዜ ተሪሩ ናይ ምክልኻል ብቕዓቱ ኣብ እምባታት ደንደን፣ ኣብ በዓል ሪጎሬ፣ ፊደልፔ፣ እንዳ ስጋ፣ ተኣማመን ዝብሉ በብዓይነቱ ኣስማት ዘለዎም፣ ቤት ሕመድ፣ ስዋራ፣ በብዓይነቶም ኣስማት ዘለዎም ዕርድታት መኪትዎ። ኣብዚ ጥሜት ኣሎ፣ ዕርቃን ኣሎ፣ ጽምኢ ኣሎ፣ መውጋእቲ ኣሎ፣ ሸኽሚ ኣሎ፣ ጉድጓድ ምኹዓት ኣሎ፣ ቁሪ ኣሎ፣ ጸሓይ ኣሎ። እዚ ናይ ምጽዋር ብቕዓት መን እዩ ዝኽእላ? ነዚኣስ መን ይኽእላ? እቲ ናይ ስርዓት ደርግ ወተሃደር ወይ ናይ ኢትዮጵያ ወተሃደር ዶ ናይ ኤርትራ ወተሃደር? እሳ ማለት እያ እኮ። እዚኣ ዝኸኣላ ተዓዊቱ፣ እቲ ዝረብረበ ኸኣ ተመኒዑ። ዋላ ቀደሙ እንተ ርኢኺ ናይ ገመድ ምጉታት ኣሎ። በዚ ሸሞንተ ኮኑ፣ በዚ ሸሞንተ ኮኑ፣ ዋላ ሓሙሽተ ኮኑ፣ በዚ ሽዱሽተ ኮኑ፣ በቲ ኮኑ። መን ሰሓበ እዩ እቲ ሓይሊ። እቲ ዓይነት ሜላ ኢኻ ጌርካ፣ ስሒብካ፣ ናዕ ኣቢልካ ዘውደቐ። ኣብ መወዳእቱ ኸኣ ፈንቅል መጺኡ ማለት እዩ። ፈንቅል ከኣ ንኩሉ ናዕ ኣቢልዎ ማለት እዩ። ንኩሉ ንምብራቕ መሊኣ ክትበርቕ እያ ጸሓይና ዝበሃለሉ ዝነበረ በሪቓ ማለት እዩ። ስለዚ ስቲል እቶም ካልኦት እውን ከም ስርዓት ወያነ ዝኣመሰለ ዝተሓገዘ ብኣና ኩሉ ነገር ዝተገብረሉ ማለት እዩ። ሓቂ ምዝራብ ከዲዑ ንዓና ናይ ኣራት ኪሎ መንበር ሒዙ ንዓና ንምጽባእ ዘይገበሮ ዘይፋሕተሮ የለን። ብኹሉ ኸኣ ይፈቲንና። ሕጂ ካሊእ ኢና፣ መንግስቲ ኮይንና ዓዲ ምስ ኣተና ጥራሕ ኣብ በረኻ ኮንካ ኣብ ሓንቲ ቦታ ትገብሮ ኣይኮነን። ምስ ቃልሲ እዩ። ኣብዚ ናይ ቃልሲ ከኣ ነፍሲ ወከፍ ኤርትራዊ ነዚ ዋጋ ከፊሉሉ። ስለምንታይ? ስለ ተጸመመ እዩ። ነቲ 27 ዓመት ምሳና ዝገበረ ሓይሊ እዩ እኳ። ኣብ መወዳእታ ግን ነቲ ናትና ድሌት፣ ነቲ ናትና ናይ ሰላም ነገር ኣይከኣሎን። ረብሪቡ እምበር ንሕና ኣይረብረብና። ይርብርቡ ደኣ እምበር፣ ዝመጸ ይምጻእ ርብርቡ እምበር፣ ኣብ ቅድሚ ህዝቢ ኤርትራ ጠጠው ክብል ዝኽእል ሓይሊ የለን። ኩሉ ግዜ ከዓ ዕዉታት ኢና። ኣብ መወዳእታ ከዓ ፖለቲካዊ ጽሕፈት ናይ፣ ንኣብነት ኣነ ዘይርስዖ ማለት እየ ክነግረኪ፣ እዚ ናይ ደርጊ ሓይሊ ኣብ ኣስመራ እናተኸበ ምስ ከደ፣ እንታይ ኢሉ ተዛሪቡ? ንመጀመርያ ግዜ ሻዕብያ ወንበዴ ዝብል ነበረ። ሻዕብያ መቸም ንሶም ደሓን ከም ጸርፊ ገይሮም ወሰድዎ፣ ግን ደሓን ወንበዴ፣ ወረበላ ገለ ዝብል ነበረ። የፖለቲካ ቤት ጽሕፈት፣ የህዝባዊ ግንባር ሓርነት ኤርትራ ፖለቲካ ቤት ጽሕፈት ኢሉ ብክብሪ ጸዊዑ፣ እንታይ ትገብሩና? ሰላም ክንገብር ምሳኹም ንደሊ ኢና፣ ዋላ ገለ ግበሩ ፍታሕ። ኣብ መወዳእቱ ጸላእትና ከኣ ልክዕ እሳ እዮም ዝብሉ። እታ እተሓሰምዋ ንሕና ንደልያ ኢና ምሳኹም ከምዚ ክንገብር፣ እንታይ ክትገብሩልና ትኽእሉ? ናብኡ ኢና። ስለምንታይ? ስለ ዝጸናዕና ጥራሕ እዩ፣ ስለ እተረባረብና እዩ። ነፍሲ ወከፍ ድሕሪ ምርብራብ ዓወት ኣሎ። ተበግሶ ዝመጽእ ድሕሪ ምርብራብ እዩ። እዚአን ይመስላተን ግጥምታተይ ማለት እዩ። መቸም መራሒኹም ኮሎኔል መንግስቱ ድሕሪ ምትሓዝ ምጽዋዕ ብህዝባዊ ግንባር፣ ካልኣይ ኣብዮታዊ ሰራዊት ኣብ ሓደጋ ከም ዝኣተወ፣ ኢትዮጵያ ድማ ብዘይ ካልኣይ ኣብዮታዊ ሰራዊት ክትጸንሕ ኣይትኽእልን እያ ኢሉ ተዛሪቡ ነይሩ። ኤግዛክትሊ። እዚ እቲ ስርሒት ከቢድ ከም ዝነበረ እዩ ዝእምት። ንስኹም ከም ነባር ጀነራል ንሓቅነትን ቅኑዕ ታሪኽን ንኽሓልፍሲ እንታይ ትብሉ? እውነት ነው። ታሪካችን ትውልድ አበጥሮ እንዲረዳው ንደሊ ኢና። ምጽዋ እኮ ሻዕቢያ ብናቱ ኃይል ብቻ ኣይሃዞን። እውነት ለመናገር ናይ ውጭ ኃይል ከጎኑ ነበሩ። ያለ የሌለ ታንክ፣ መድፍ፣ ሚሳይል ሂዙ መጺኡና። ንሳ እውን ልክዕ ምስታ ስመይ ፈንቅል እዩ ትብል እንዲና ጌርናያ። ምሳና ኣብ ዝገበርዎ ግጥምያ ፍጹም ፈርተኽተኽ ኢሎም ተደምሲሶም ተረማሲሶም እዮም። ግን እንታይ ይገብሩ? ኦረየና ናብዝሑ ፈኸራ ኣሎ። እንታይ ምዃኑ ኣይርድኣንን እዩ። ምጽሕታር ናይ ሓመድ ኣሎ፣ ሽለላ ኣሎ። ሕጂ ነዚ ናይ ምጽሕታር ሓመድ ባህሊ፣ እቲ ዘገርም ብሓሶት፣ ሓሶት ከኣ ኣሎ፣ ጠቐነ። ሓሶት ልክዕ ምሳና እያ ትኸይድ። ዘይገብር፣ ዘይሰርሕ ሰብ ይሕሱ። ሕጂ መብዛሕትኦም ጀነራላቶም ተሳዒሮም እዮም። ብግብሪ ዝረኣናዮም ኢዶም ዝሃቡ ኣለዉ፣ ተማረኹ፣ ጨምለቕለቕ ማለት ጀልገድገድ ኢሎም ኢዶም ሂቦም ኣብ ዝተፈላለየ መንገዲ ዝኸዱ ሰባት ተመሊሶም ዕድል ረኺቦም ወይ ብገለ መንገድታት ወፂኦም ኣብ ወፃኢ ሃገራት ኮይኖም መፅሓፍቲ ቮሊዩማት ገይሮም ዘይኮነ መልክዕ እናምፅኡ፣ ኣይተሰዓርናን። ንሕና ከምዚ ኢና፣ ቀሚሸይ ሓንኪሉኒ፣ ንሕና ዘይ ኮሎኔል መንግስቱ እዩ ከምዚ ገይሩና፣ ሓደ ሓደ ግዜ ትኽራናት እዩ በርቲዕና ብሉና። ሓንሳእ፣ እቲ ንሕና ንሶም ኣበላልዖም፣ ወረ ኣበላልዖም ፈላለ ይብሉና። እንታይ ኢና እሞ ክንገብሮም ኢና ማለት እዩ። ክርዳእካ ብዘይክእል መንገዲ፣ ምሻለካ ነቲ ስዕረቶም ንምሽፋን ንዝገብርዎ ነገር ትገልጽ እያ እታ ድራማ ማለት እዩ። እቶም ጀነራላት፣ ሓደ ጀነራል መጺኡ ሲ ምስ ሓደ ጋዜጠኛ ሓቶም ብየለ መልክዕ የዛርቦ። እቲ ሓቂ ግን ንሱ ከም ዘይኮነ እትገልጽ፣ ኣብ ውንኦም ክምለሱ ከም ዘለዎም፣ ካብ ጽውጽዋያዊ ሕልሚ ክወጹ ከም ዘለዎም፣ ሓቂ ክኣምኑ ከም ዘለዎም፣ ስዕረቶም ኣሚኖም፣ ንህዝቢ ኤርትራ ኣኽቢሮም፣ ንመንግስቱ ኣኽቢሮም እንተኸይዶም ጥራሕ እዮም ምርጫኦም። ብሕጂ እውን እንተኾነ ምርጫ ናይ ዝኾነ ሓይሊ ኣብ ኢትዮጵያ ክመጽእ ዝኽእል መንግስቲ ምርጫ ናይ ህዝቢ ኤርትራ ከኸብር ኣለዎ። ብጽውጽዋይን ሓሶትን ፈኸራን ጃህራን እትለምዕን ትቕጽልን ሃገር የላን ንምባል ዝተገብረ ድራማ ክንቅጽሎ ኢና። እዚ ድሕሪ ሕጂስ ክቕጸል ዘለዎ እዩ። ኣባይ ጥራሕ ዘይኮነ ኩሎም ኣብ ጥበብ ዘለዉ ሰባት ክገብርዎ ዘለዎም ኮይኑ ይስምዓኒ። መቸም መራሒኹም ኮሎኔል መንግስቱ ድሕሪ ምትሓዝ ምጽዋዕ ብህዝባዊ ግንባር ካልኣይ ኣብዮታዊ ሰራዊት ኣብ ሓደጋ ከም ዝኣተወ፣ ኢትዮጵያ ድማ ብዘይ ካልኣይ ኣብዮታዊ ሰራዊት ክትጸንሕ ኣይትኽእልን እያ ኢሉ ተዛሪቡ ነይሩ። ኤግዛክትሊ። እዚ እቲ ስርሒት ከቢድ ከም ዝነበረ እዩ ዝእምት። ንስኹም ከም ነባር ጀነራል ንሓቅነትን ቅኑዕ ታሪኽን ንኽሓልፍሲ እንታይ ትብሉ? እውነት ነው። ታሪካችን ትውልድ አበጥሮ እንዲረዳው ንደሊ ኢና። ምጽዋ እኮ ሻዕቢያ ብናቱ ኃይል ብቻ ኣይሃዞን። እውነት ለመናገር ናይ ውጭ ሓይሊ ከጎኑ ነበሩ። ያለ የሌለ ታንክ፣ መድፍ፣ ሚሳይል ሒዙ እዩ መጺኡና። ናይ ውጭ ሓይሊ እዩ፣ ሻቢያ አይደለም። እሳ ደግሞ 10፣ 10 ናይ ሻቢያ ወረበላ ንኣንድ የእኛ ጦር ተዋጊኦም። ይሄ እውነታው ነው። እዚ ትኣምኑሉ ኢኹም ብልክዕ? ከም ሰብ ሕጂ ንስኹም ጀነራል ነበር ኮንኩም ኣብ ወጻኢ ሃገር ኢኹም ትቕመጡ ዘለኹም። ንእምነት፣ ንታሪኽ፣ ንሕልና ኣብ ግምት ብምእታው፣ ማለተይ፣ ሓቂ ክትገልጽ ከለኻ ውልቃዊ ክብረትን መንነትን ኣለካ እንድዩ። ሓሶት ግን ሓሶት። እንታይ ኢኹም ግን ሁልጊዜ ሓሶት ሓሶት ትብሉ? እወ፣ ሻዕብያ ተዋጊኡና እዩ። ግን ሰራዊትና ታሊሙ ውህዶ ነይሩ። ኣብ ምጽዋዕ ብርጋዴር ጀነራል ጥላሁን ክፍሌን ብርጋዴር ዓሊ ሓጅን ከዲኦምና። ንሻዕብያ ንሶም እዮም መምርሂ ምስጢር የሕሊፎም ሂቦም። ሰራዊትና ናይቲ ቦታ መሰናክል፣ ጽማት፣ ሃሩር፣ ተራራው ሸንተረሩ ተጻቢዎ። ኔቸር፣ ባህሪ፣ በእውነት ለመናገር ተፈጥሮ ዘሪኡና እዩ እምበር ሻዕብያ ኣይሰዓረናን። እንዴ! እዋ! ንዕኦም ከ እዚ ትብልዎ ዘለኹም ማለትሲ ሃሩር፣ ጽምኢ ኣየሸግሮምን ድዩ? ንሻዕብያ ማለተይ። እንታይ ህቱ እዩ እዚ? ንሶም ደኣ በረሀኛታት እንድዮም። ንሶም እኮ ባዕሎም ጽምኢ፣ ሃሩር፣ ጭንቂ፣ ችግር እዮም። ስማ፣ ሰይጣውንቲ ከለዉ ከመይ ኢሎም ካብ ሰይጣን ክፈርሁ? እስቲ ሕሰብ፣ ንሕና እኮ ናይ መንግስቲ ወተሃደራት ኢና። እሞ ብብቕዓት እዮም ዝበልጹኹም ነይሮም። ኣይ፣ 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 ኣይ። ማለተይ፣ ወንበዴታት እኮ እዮም። ብከመይ ክበልጹና? ኣይበልጹናን እዮም። እዚኦም እኮ ጥቂት ወንበዴታት እዮም። ንሕና ካብ ውቅያኖስ ኢና ንቅዳሕ። ንሶም ግን ካብ ሓንቲ ጭሩቕሩቕ ትብል የማትረባ ሽያ። ብዝሕና ክንዲ ጣፍ እዩ። ዝኣክል ቁጽሪ ሰብን ዓቕምን ኣጽዋርን ኣለና። ንሕና ከመይ ኢልና በተራ ሸፋቱ ንስራሕ? ፒሪየድ። ሓንሳብ እዩ ዘረባ። ኣይበልጹናን እዮም። ወይለይ፣ ኣብዘን ሓጸርቲ ደቓይቕ ሓሳባትኩም ተጋጭዩ። ዓንተወይ እኮ ኣብ ውግእ ባጽዕ ንሶም 11 ነይሮም። ብኸበድቲ መዳፍዕን ታንክታትን ተሰንዮም መጺኦም። ጽምኢ ጥሜት ይኽእሉ እዮም ኢልኩም ሓቀይ? ሰራዊት ከምዚ ዝኣመሰለ ዓቕሚ እንተልይዎ ደኣ ከመይ ኢሉ ሽፍታ ወረበላ ይበሃል? ጊዮርጊስ ይማረኝ። ከምኡ ኢለ ድየ? ከምኡ ኢለ? ወይ ጣጣ። ስማ ግን፣ ኣብ ምጽዋዕ እኮ ሃንደበት እዮም ኣደጋ ወዲቖምና። እሞ ከምዚ ኣብ ዘመነ መሳፍንቲ ዝነበረ ኲናትሲ፣ ኣቐዲሞም መዓልትን ቦታን ቁረጹ ኢሎም ዘይነገሩኹም ዲኹም ደሊኹም? እንታይ? እስቲ ኣስብ፣ ሓይሊ ባሕርና እናመረቅና እንከለና፣ ኣብ ድግስን ሽርጉድን ከለና፣ ኣንደበት ኣደጋ ወዲቖምና። ሻዕብያ ክፉኣት እዮም። ኣንደበት፣ ኣንደበት እምበር ምጽዋዕ ከመይ ኢላ ትተሓዝ? ካሊእ ዘስካክል ደሞ መድፎም ናብ ሰራዊትናን ናብ ንብረትን እዩ ዝወድቅ ነይሩ። ኣይስህቱን እዮም። ቁሩብ እንኳን ሰብኣውነት የብሎምን። እዚ ከኣ ንሰራዊትና። ሓቂ ተዛሪብኩም። ውግእ መቸም ውግእ እዩ። ስለዚ በዚ ክትብልዎ ዝጸናሕኩም እንተፈሪድናዮ፣ ጉዳይ ብቕዓት ሻዕብያ እዩ ዘረድእ። ቅልጣፈን ጨመተን ኣለዎም ማለት እኮ እዩ። የብሎምን፣ የብሎምን። ምን ዓይነት በብቃት ችሎታ ካባና ኣይበልጹን እዩ። በቃ ጸገም ባዕልና ኢና። እቶም ዝነበርና ጀነራላት ንሓድሕድና ንረዳዳእ ኣይነበርናን። ሻዕብያ ደሞ ነዚ መዝሚዝዎ። እምበር 18,000 ሰራዊት ዝነበሮ ግንባር ብካባና ዝውህዱ ወንበዴታት ከመይ ኢሉ ይድፈር? እሞ ደሞ ዝነበራና ታንክታት፣ ዝነበረና ሚሳይላት ከመይ ኢሉ ይጠሃስ? እቲ ዘይምርድዳና ግን ሻዕብያ ምቹእ ኣጋጣሚ ኮይንዎ። ዒብ፣ ዒብ እባ። ብናይ ወጻኢ ሃገራት ተሓጊዞም፣ ዘሎን ዘየለን ዓቕሞም ኣወሃሂዶም መጺኦምና። ከቢድ ብረቶምን ዓይነት ሰቦምን ካባና ይበልጽ ነይሩ ዶ ኣይበልኩምን? እወ፣ ካባና ብዝወሰድዎ ብረት ሃሪሞምና። ታዲያ ንሶም ካበይ ካምጹ? ካባና? እሞ ብረድኤት ዲኹም ትብዎም ነይርኩም? ማን ከምኡ ኢሉ? ማን ከምኡ ኢሉ? ኣይተላግጽ። ንሕና ከዳዓት ኣይኮናን እንብሎ። እሺ? ዋእ። እንታይ ደኣ? ደሃም ናይ ሰራዊትና ድዮም ይወስድዎ? ነቲ ብረት? እወ። ተዋጊኦም ማለት ድዩ? ምን ዓይነት ጥያቄ ነው? ብኣጠቃላይ እዚ ሁሉ ድክመት ናይ ጓድ መንግስቱ እዩ። ንሶም እዮም ሃስዮምና። ደሓር ደሞ ፓይሎታት ሓይሊ ኣየርናን እዞም ጻዕዳ ዝህደኑ ዓሳ እናበሉ ብዲዩቲ ፍሪ ዝተንበሸበሹ ነቢይ ሓይሊ ባሕርና ኣይተዋግኡን። ስለዚ ንሕና እንታይ ንገብር? እሞ ከምኡ እዋኑ ዘሕለፈ ከረጢትሲ በጠጥ በጠጥ ኢኹም ኢልኩም። ዜሩ ዜሩ፣ እቲ ይቕዳዕ እቲ ኣይስራሕ ድኻምኩም እዩ። ስለዚ ብመሰረት ዘረባኹም ኣይተዋጋእኹምን። ተዋጊና እምበር። ብቕዓት ስለ ዝበለጽኹም፣ ስለ ዘይከኣልኩሞም ኢኹም ተሳዒርኩም። ተጠንቀቅ! ተሳዒሮም ኣይትበል። ተሳዒሮም? ማን ስዒሩ? ማን ስዒሩ? ንክእል ኢና፣ ኣይተሸነፍናን እኛ። የቴድሮስ ዘር፣ የሚኒሊክ የኣሉላ ዘር፣ ዘራፍ፣ ዘራፍ! ሕጂ እውን ፈኸራ? ተረጋጋእ ጀነራል፣ ተረጋጋእ። ኣብ ውነኻ ተመለስ። እስኪ ነቲ ኣሽሓት ዝበልዐ ውግእ ዘክሮ። ነቲ ሓዊ ዝተፍእ ኲናት፣ ክንደይ ሰብን ንብረትን ዝሃሞኾ ግዜያት፣ ሰኣን ፍትሕን ሓቅን ዝጠፍአ ሰብ ምስ ንብረት። ዘክር! ዘክር! ኣስተንትን! ውጣልኝ! ውጣልኝ! ስመይ ሓቂ እዩ እውነት፣ ብዘይ ሓቂ የለን ክቡር መንነት። እወ፣ ሓቂ ፍቶ ሓቂ ዘይበሊ፣ ሓቂ ቅኑዕ ዘየሻሩ ዘይፈሊ። ኣለኹ ምስክር ዳኛ እንድየ ወካሊ። ጀነራል ጥላሁን ተሰማ፣ ጀነራል ዓሊ፣ ውጽኢት ስዕረትካዮም ዘክሮ ትማሊ። ሸባሕ ጋሕቴላይ መትከል ኣቤት ደምሲሱ፣ ብማይ ውዑይ ሰባር ጉማ ጋሕያ ጥሒሱ፣ ደንጎሎ ፈረስ ሰገም ዝደየበ ኣበይ ተመሊሱ? ይሓትት ኣለኹ። ቅንጻል ታባ ከንቴባይ መን ተብለ፣ ኣፍ ግርግር ማራት ብሓዊ እናበሰለ፣ ተጋዳሊ ሓደ የድቢ ካልእ እናነቐለ፣ ትኪ ሜዳ ውግእ ከሎ ኣሰራቱ ዝግ ከይበለ፣ ንምንታይ ብሓሶት ትንኽንኽ ትዛረብ ዘየለ? ሓቂ ርቱዕ እዩ ብሓሶት ዘይእለ፣ እናሓደረ ዝውርቕ ከም ምልዖ ዕንጉለ። ብሓይልን ብልሓትን ይፈንቅል ዝፈንቀለ፣ ኣብ ናቕፋ ሳሕል ተረባሪቡ ኣሰራቱ እናተኸተለ፣ እቲ ውሑድ ቁጽሪ ወንበር የእሰርዎ ዝተባህለ፣ ምስ ታንኩን መድፍዑን ባጽዕ ምስ ዓሰለ። ናይ ወጻኢ ሓገዝ ዶ በልኩም፣ ውጥንኩም ምስ ተበለለ፣ ባይታ ብደም ጨቂንዋት እናሓረረ፣ ዓሳ ስጋ ሰብ ኣምዑት እናተደረ፣ ሂምታ እናደቕደቐ፣ ቀስቲ እናፈንጠረ፣ ጅግና ብሕሉም ብባሕሪ ስጋለት እናሰገረ፣ ንዝተሰውአ ኣብ ቀላይ እናሕደረ፣ ጸኒዑ መትከል ብዘይ ካልኣይ መብረ። ሳሊና ሓሊፉ ብግራር እናባልበይ ዝተቖጻጸረ፣ ስጋለት መሊኹ ጥዋለት ዝደፈረ፣ ብጽንዓትን መስዋእትን ወደብ ዝዓተረ፣ ምስክሩ'የ ኣነ ነቲ ዝነበረ፣ ሓቂ ይጠፍእን ዋላ ተተቐብረ። ፈንቅል ስብእና ኤርትራውያን እዩ ሞት ደርጊ ዝቐመረ፣ ፈንቅል፣ ፈንቅል ካብ ማይ ጨው ሓቒቕ ማይ ዘጻረ፣ ናይ ስርሒታት ኣውራ እቲ ዝኸበረ። ፈንቅል! ፈንቅል! እረ ኣይትቀንዝወኒ ከርፍ ያክል። ነፍሲ ወታደራትከ ኣብ ባህሊ ዝብል ዘለዉ ጸለለ። ብሓሶት ተኣሊምና ዓጢቕና ብውሸት ሸፋቱ ወረበላ ተባሂሉ ምእንቲ ክንዘምት ካባና ዝረትሙ ሰብ መትከል ሰብ እምነት እማምላክን ክንዲ 100 ዛዩ ርኢና ስብእነት። ስዒሮምና ግርም ሰሪሖም መን። ዓፈር ተነስኒስዎ ሬሳና ካብ ማብዝሑ ቁጽሩ ኣሞራ ዝብእን እልቢ ክድረሩ ዓሳ ባሕሪ ብስጋና ኣጢሩ ኣቤት ጥይት መድፍኡ ዝቀዝፍ ቀረሩ ኣብ ነፍስና ጽህዩ ደምና ኣጽሪሩ ኣዕጽምትና ሰይሩ ተዋጊና ብህልክ ዝከኣል ተገይሩ ግን ኣይከኣልናዮን ዓቕሞም ኣመና ተሪሩ ብብዝሕናን መድፍዕናን ደው ኣይበሉን። ሃይልና ፍጹም እዩ ተሳዒሩ። ሓሶት እንተዘይነብር ሓቂ እንተዝህሉ፣ ፍትሂ እንተዝወሃብ ርትዒ ኣማእኪሉ፣ በርግጥ ኢትዮጵያ ምከበረት፣ ህዝባ ምተመሓደረ ባዕሉ። ወረ ውግእ ኣይምሰመን ምዉቱ ቁሱሉ። ለምን ምስ ተሸምካን ተሳዓርካን ወትሩ ኣልዓሉ? እዚ ሞት ኢትዮጵያ ዘቀላጥፍ እዩ ዘማህምን ዝቀሉ። ኣረ ስለ ጊዮርጊስ ታሪክ ኣይተዛብኡ፣ ነቶም ዝሞቱ እኳ በሉ። ወይ ጉድ! ዝሃድምስ ክሃልክ ኣለዎ፣ ይቅረ ተቀቢሉ። ወጻኢ እናነበረ ኣሽሓት ኣኪሉ። ስውር ጀነራል ከመይ ይጓጉ በሉ። በእውነት ዘሕፍር እዩ። ወንበዴ ተጋዳላይ ሻዕቢያ። እኔና እንደኔ የመሰሉ መጽሐፍ ክንሸይጥ ኢልና ኢና። ሓሶት እዩ፣ እውነት አይደለም። በዚያ መጽሐፍ ዝጸሓፍናዮ ክንድበስ፣ ክብረትና ክንመልስ፣ ገለ ኣመንቲ እንተረከብና ሰዓብቲ ክንቅልስ እዩ። ሻዕቢያ፣ ሻዕቢያ በሁሉ አለ፣ በየብስ፣ በባህር። ምንድን ነው ነገሩ? ኡፍ! ሻዕቢያ ታንክ፣ መድፍ፣ ከባና ማሪኩ ናባና ኣቅኒዎ። ትክክል። በችሎታ ከኛ የላቁ ናቸው። ትክክል። በዓላማ ጽናት ዝዳረጎም ኃይል የለም። ትክክል። በማይበገር ቆራጥ አካሄድና አደረጃጀት ብልጣ ብልጥ ናቸው። ትክክል። እውነተኛም ነው። ትክክል። እሺ፣ እሺ፣ ሻዕቢያ። እዚ ሻዕቢያ ሻዕቢያ ዘብል ሕማም ዛር ዶ ክንብሎ? ካብ ነዊሕ ዘመናት እዩ ነዞም ከምዚኦም ዝኣመሰሉ ዘሳቕዮም ዘሎ። ንዝኾነ ነገር ሻዕቢያ፣ ወላ ሕጂ ዘለዉ እውን ሻዕቢያ፣ ሻዕቢያ፣ ሻዕቢያ። ኣየቋርጽን እዩ። ጌና ክደግሶም እዩ። ሓሶት ገዲፍካ ኣብ ነፍስኻ ተመሊስካን ተናሲሕኻን ንዘዳበገርካዮን ዝዓመጽካዮን ህዝቢ ክሒስካ ንነፍስኻ ሰላም ምሃብ እዩ። እወ፣ መድሃኒቱ ሓቂ ምእማን እዩ። እንሆ እኳ እቲ ሓቂ ድሮ ክጎልሕ ጀሚሩ። ሻዕቢያ፣ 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 ሻዕቢያ። ኣንታ እንታይ ይበሃሉ እዚኣቶም? ወላ ምስ ሰበይቶም ተፋቲሖምሲ ሻዕቢያ፣ ሻዕቢያ፣ ሻዕቢያ። ሻዕቢያ፣ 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 ሻዕቢያ።